ማእከል ነቲ ሓይሊ ስንክልና ዝነበሮም እዮም። ዓንዳይ ክኸይድ ከሎ ኩሉ ሰብ ዝፈልጦ እዩ፣ ምናልባት ኣብቲ ብርጌድ ዝነበረ። ናብታ ስንክልቲ እግሩ ክረግጽ ከሎ ወዲቑ ኻተሎ። ኣዝያ ሓጻር እያ ነይራ፣ ናብኣ ክረግጽ ከሎ ወዲቑ ሕጂ ትብሎ እሞ ጉዕዞ ኸኣ ይቕጽል፣ ይኸይድ ከኣ። የማነ ብርብሪ እውን ካብ እንዳ 81 እዩ መጺና መስለኒ፣ ካብ ማእከልነት ሓይሊ ቅያር ናይ ደረሲ መጺና። እሱ እውን ኣብ መርገጺ እግሩ ብቕድሚ ቆራጺ ነይሩ። ኮንጎ ሸፊንዎ ዝኸይድ ነታ ኮንጎ ትመጽእ እሞ ትነውሖ ቁረጸለይ ይብለና። ኣብ ማእኸላ ቆሪጽና ኢና ነጉድለላ፣ ካብታ ዓቐና ቁመታ ነጉድለላ፣ ብቕድሚት እግሩ ቆራጽ ስለ ዝነበረ። በርሀ ሚኪኤል ዝበሃሉ ኣባላትና ሒዝና ነታ ቦታ ክንፍትሽ ኢልና ምስ መጻና፣ ብቐጥታ ሕጂ ኣነ ብቡምባ ይህረም። ምሳይ ከኣ ተስፋይ ዝብለካ ዘሎ ቆልዓ ከኣ ይህረም። ጽደፍ ይብሎ፣ ኣይጸድፍን ይብለኒ። ጽደፍ ይብሎ። ከመይ ገይረ ክጸድፍ ይብለኒ? እዚ ሓንቲ እግረይ ንጥርጣር እንተዘይኮይና ደሓን እያ። እዛ ሓንቲ እግረይ ግን ሕማቕ እያ ነይራ። በዛ ሓንቲ እግረይ ተደቢረ ንዑ እየ ዝብሎ። ኣምሓራ ክልተ ምስቲ ጸልማት፣ ምስቲ ግመ፣ ምስቲ ዕፍዒፍታ ዝነበረ እንዳጸደፍና ምስ መጸና፣ ጉንዲ ይመስሉ እንታይ ኣይፈልጥን እየ፣ ተኣርየ ንሕልፋና። ኣብ ሓደ ጋህሲ ንኣቱ። እሱ ጸዲፉ፣ ኣነ ጸዲፉ፣ ክልቴና ኣብ ሓደ ጋህሲ ንኣቱ። ልክዕ ኣብኣ ኮንና ኸኣ እሱ ይስዋእ። 122፣ 120 ሕጂ ናብ ማጭቃ ከይዱ ማለት እዩ። እቲ 120 ታርኡ ኩላህና ስለ ንፈልጦ ጽቡቕ ኣድማዕነት ኣለዎ። ካብ ሞርታር ዝፍለ ነገር የብሉን። ግን እታ መስርዕ ክልተ 120 ሕጃ ወዲኣቶ። ውዕሎ ውግእ ዕለት 15 ወርሒ 2 1990። ብወገን ባጽዕ ነቲ ኣብ ጥዋለት ስጋለት ቀጣን ዓጽዩ ህዝቢ ጅሆ ሒዙ ዝዋጋእ ዝነበረ ብራርያ ሰራዊት ብሰላማዊ መንገዲ ኢዱ ዝህበሉ ኩነታት ንምፍጣር ጻዕሪ ተጀሚሩ። ህዝባዊ ግንባር ህዝቢ ከይጉዳእን ነቶም ዝተኸበቡ ወተሃደራት ደሞም ንኸንቱ ከይፈስስ ዕድል ንምሃብን ብዙሕ ጽዒሩ። ህዝባዊ ግንባር ፈለማ ካብ ማዕዶ ስግር ባሕሪ ናብ ጥዋለት ዝቐረበ ብግራር ወገን ብመጉልሒ ድምጺ ብሰላም ኢዶም ምስ ዝህቡ ብጽቡቕ ከም ዝሕዞምን ዘድሊ ክንክን ከም ዝግበረሎምን ብምግላጽ ኢዶም ክህቡ ጸዊዑ። ቀጺሉ ድልየቶም ክሳብ መወዳእታ ምውጋእ እንተኾይኑ፣ እቲ ውግእ ኣብ መንጎ ክልተ ሰራዊት ጥራይ ክኸውን ስለ ዝግብኦ፣ ነቲ ጅሆ ዝሓዝዎ ሰላማዊ ህዝቢ ክለቅዎ ብምጥላብ፣ እዚ ምስ ዘይፍጽሙ እቶም ኣዘዝቲ ከቢድ መቕጻዕቲ ከም ዝስዕቦም ኣጠንቂቑ። ኣብ ሳልሳይ ደረጃ እቶም ኣቐዲሞም ዝተማረኹ ላዕለዎት ኣዘዝቲ ሰራዊት ኢትዮጵያ ብርጋዴር ጀነራል ጥላሁን፣ ብርጋዴር ጀነራል ዓሊ ሓጅ ዓብዱላሂ፣ ኣባል ሓይሊ ባሕሪ ካፒተን ጸጋይ መኮንን፣ ብክልተ ኣብ ስርሒት ፈንቅል ዝተማረኹ ወተሃደራት ናብ ብርጋዴር ጀነራል ተሾመ ተሰማ ደብዳቤ ሰዲዶም። እንተኾነ ዕጭ ሓንፊፉ እቶም ወተሃደራት ክሳብ መወዳእታ ክዋግኡ ጸቕጢ ገይሩሎም። ሙሉእ ርእሰ ምትእምማን ነይሩ። ካብኡ ተበጊሱ ወረቐት ጽሒፉ ኢድኩም ተሃብኩም ይሕሸኩም ኢሉ። ከዕርፍ፣ ኣብ ውግእ ግዜ ከተጥፍእ ኣይግባእካን እዩ። ግን እቲ ርእሰ ምትእምማን፣ እቲ ቅልጣፈን ናህርን ናይቲ ውግእ፣ ዓቕሚ ናይ ጸላኢ ከኣ እንዳተጸንቀቐ ከይዱ፣ ህዝቢ ብደለዎ ከባቢ ከኣ ውግእ ትርጉም የብሉን። ንሳቶም እውን ንባንዴርኦም ንሃገሮም ክሞቱ ዋላ ቅሩባት ተኾኑስ ትርጉም የብሉን። ነዚ ከተረዲእኻ ትፍትን፣ እዚ ከኣ ከም ደብዳቤ ሰዲድካ ተፈቲኑ እዩ። ግን ኣይተረድኦምን። እቲ ኩነታት፣ ረዳት ክመጸኩም እዩ፣ መጸኩም ኣሎ ዝበሃል ኣብኡ ምስ ነበሩ ስቕ ኢሎም። እቲ ካልእ ኣብ መንጎ ዝጠፍአ ኣርባዕተ ሓሙሽተ መዓልቲ፣ ካብ ዕለት 11 ምፈቲናስ፣ ሕጂ 12፣ 13፣ 14፣ 15፣ ኣርባዕተ መዓልቲ ኢና ስቕ ኢልና ውዒልና ነርና ማለት እዩ። ንሳተን ምናልባት ተስፋ ቆርጻ ክእላ፣ ካብ ሰብ እንደገና ሰባት ካልእ ንኸፍልስ መጀመርያ ብደብዳቤታት ፈተና ተባሂሉ፣ ብደብዳቤ ተገብረ ፈተነ ዕዉት ስለ ዘይነበረ። ኣብ መንጎ ዕለት 12 ስጋብ ዕለት 15 ዘሎ ግዜ ሕጂ ንሕና ኩሉ ጉዳያታትና ወዲእና ብርጌድ ንስራሕ ድሉው ከም ትኸውን ኮይኑ ማለት እዩ። እታ ብርጌድ ናይ 71 ግን ኣብኡ ኣላ። ኣብ ውሽጢ እዚ ሕጂ፣ ኣብ ውሽጢ እዚ ግዜ እዚ ሕጂ ብዙሕ ፈተነታት መፅዩ ማለት እዩ። ምክንያቱ እቲ ብተሾመ ኣዛዚ ናይቲ ኣብኡ ዘሎ ዝምራሕ ነቲ ህዝቢ ከም ጅሆ ሕጂ ኮፍ ኢሉ ዘለዉ። ኮፍ ኢሉ ዘሎ። ምክንያቱ ጥዋለት ምስ ርእሲ ምድሪ ጥራይ እያ ተሪፋ ዘላ፣ ካልእ የለን። ኣብዚኣ እዩ ዘሎ። ድርካቡ ሕጂ በብደለኻ ኮንካ ተኸላኸል እያ ስጋብ ካልእ ረዳት ዝመጾ ምስቶም ዝምልከቶም እናተዛረበን እናተራደአን ማለት እዩ። ኣብ መወዳእታ እቶም ካብቶም ዝተማረኹ ጀነራላት ካልእ ዘድሊ ሓሳብ ካብቶም ምሩኻት ናቶም ጌርካ ሕጂ እስከ ብሰላም ኢዱ ክህብ፣ ምክንያቱ ምርጫ ከም ዘየለ ተባሂሉ ሰባት እዮም ዝስደዱሎም ሕጂ ካብ ዕለት 12፣ 13፣ 14 ዘሎ ግዜ ማለት እዩ። እቶም ሰለስተ ጀነራላት፣ ክልተ ጀነራልን እቲ ናይ ኮማንደርን፣ ምስቲ ኣብ ውሽጢ ተዓጊቱ ዘሎ ወይ ነቲ ጅሆ ሒዝዎ ዘሎ ሰራዊትን እቲ ህዝብን፣ ብሪጋደር ጀነራል ተሾመ ተሰማ ዝበሃል ብናይ PRC ርክብ የካይዱ ነይሮም እዮም። ግን ጽቡቕ መልሲ ኣይሂቦምን ነይሩ። ከዳዓት እናበለ ኣብይዎም እዩ። እዚ ሓደ ፈተነ ተኻይዱ እዩ። ካልኣይ ፈተነ እውን ጽሑፍ ተገይሩ እውን ብክልተ ወታደራት ምሩኻት ዝነበሩ ጻዕዳ ባንዴራ ጨርቂ ሒዞም ከኣ ብስጋለት ቆሪጾም ከኣ ኣረኪቦም እዮም። ሳልሳይ ፈተነ ኣብቲ መወዳእታ ዕለት 14 ባዕላቶም እቶም ምሩኻት ጀነራላት ዝመልእዎ ካሴት ብማይክሮፎን ፈኒና ኢና። ኣብዚ ፈነወ እዚ ተሳተፉ ብዙሓት ዛንታት ነይሮም፣ ካብ እንዳ ዜና ነይሮም፣ በዓል መኩርያ ተኸስተ ገረመድህን ጋዜጠኛ፣ ፍጹም ገብራይ፣ መምህር ምሕረተኣብ፣ መምህር ሰመረ ዝብሎ ናይ 85 ባህሊ ዝነበረ እውን እዚኦም ኮይንና መጀመርያ በታ ናይ ጸጋማይ ሸነኽ ናይ ሲነማ ኤዳ ዘሎ ፈራስ ቦታ ብኡ ሓንቲ ፈነወ ጌርና ንዳበረድ ዘመልክት ማለት እዩ። ካልኣ ብግራር ከይድና እውን ኣብ ሓደ ፓላሶ ጌርና ከዓኒ ነቲ ናብ እቲ ወደብ ዘመልክት ከኣ ናብኡ ከኣ እቲ ፈነወ ኣካይድና። ጸላኢ ነቲ ሒዝዎ ዘሎ ህዝቢ ናብኡ ክለቆ፣ ንሳቶም እውን እቲ ጉዳይ ተወዲኡ ስለ ዝኾነ ኢዶም ክህቡ ተባሂሉ ዝተፈተነ ጻዕሪ ነይሩ። መድሃኔ ወልዳይ ኣባል ስለያ እንዳ 70 ንሱ ዘለዎ፣ ኣነ፣ መኩርያ ወልዱ፣ መምህር ተኸስተ ኮይና ግራር ንኸይድ ማለት እዩ። ሜጋፎን ሒዝና፣ ሪከርድ ዝኾነ መልእኽቲ ሒዝና ናብ ግራር ንኸይድ። ሕጂ ከም ዝመስለኒ ግራር ዝተመርጸሉ ምኽንያት ዝቐረበ ርሕቀት እዩ ንባጽዕ። ካብ ብስጋለት ብግራር ቅርብ ዝበለ መስል ባሕሪ ሰጊርካ። ሕጂ ኣብኡ ኮይና ብዙሕ ጎስጋሳት ጌርና። እንታይ እዩ እቲ ጎስጋስ? ኢድኩም ሃቡ፣ እቲ ኲናት ተወዲኡ እዩ። ኢድኩም ምስ ትህቡ ኣብ ልዕሌኹም ዝወርድ ነገር ዋላ ሓንቲ የለን ዝብል እዩ ጎስጋስ ጌርና ማለት እዩ። ሕጂ ናባና ብዙሕ ደብዳብ መጻና ነይሩ። ሓባር ጥይት በል፣ ገለ በል፣ ገለ በል። ደሓር ሕጂ ሕስብ ከተብሎ ከለኻ ስለምንታይ ነታ ቦታ መሪጽናያ ከማን ሕጂ ማለት ድሕሪ ነዊሕ ዓመታት ክትሓስቦ ከለኻ፣ እዋ፣ እንታይ ማለት ኢና በዚ ዘይኮና ገለ ኢኻ ትብል። ሓንቲ ንእሽተይ ግራውንድ ፕላስ ዋን ነይራ፣ ኣብቲ ላዕሊ ጫፍ ግራውንድ ፕላስ ዋን ኮይና ኢና እንታይ ሽሙ ንገብሮ ነይርና። ሕጂ ስትራቴጂካሊ ብዓይኒ ውትድርና ክትሪኦ ከለኻ ብቐሊሉ ድምፂ ዘለዎስ ብቐሊሉ ክትህረመሉ ትኽእል ቦታ እዩ። ብዝኾነ ናብኡ ኮይና እዚ ዝብለካ ዘለኹ ጎስጓስ ጌርና፣ ብዙሕ ዝመፀ ለውጢ ኣይነበረን። ብድሕሪኡ እዚ ናይ ወታደራት፣ ክልተ ዝተማረኹ ወታደራት ጻዕዳ ባንዴራ ሒዞም ውሽጢ ስጋለት ክብገሱ፣ ከም ዝመስለኒ፣ በላይ ህንጻ እዩ ነይሩ ናብኣ። በላይ ህንጻ ኸዓ ኣባል ስለያ ክፍለ ሰራዊት 70 እዩ። ካልኣይ እዩ ንመድሃኔ ማለት እዩ። ካብኣ ነበግሶም ብምሉእ እቲ ዶክሜንት ትኸውን፣ ሰኣል የብል፣ ነሳልዮም ክሳብ ዝተወሰነ ርሕቀት። ካልእ ኣብቲ ናይቶም ጀነራላት ዝተኻየደ ተፈቲኑ ልክዕ። ደሓር እስኪ ወተሃደራት ክንሰድድ ምእንትሲ ሕሽ ዝበሉ ስደደልና ብሉኒ። ኣነ ራንደምሊ ካብቶም ወተሃደራት ስቕ ኢሎም ብገጾም ተበርሁን ሰባት ርእየ፣ "ትፈልጦ ዲኹም ማን ኣሎ ዝፈልጦ ንጀነራል ተሾመ?" ብሎም። ኣነ፣ ኣነ ብሉ ብዙሓት፣ "ንዓስኻ፣ ንዓስኻ" ብሎም ኣውፅኤ ንፎርቶ ሒዘ ምኸይድ። ኣብ ፎርቶ እቲ ነገር ነቶም ጀነራላት ዝረኽብዎም፣ እቶም ጀነራላት ብኣፎም ዝዛረብዎም፣ እታ ሓንቲ ጽሕፍቲ ባዕሉ እዩ ጽሒፍዋ፣ እቲ ሓደ ወተሃደር ዝሓዘ፣ እቲ ሓደ ኸዓ እቶም ጀነራላት ጽሒፎማ። እታ ሓንቲ ንህዝባዊ ግንባር ትውክል ማለት እያ። ንህዝባዊ ግንባር እታ ወዲ ሰሎሙን ዝጸሓፋ። እታ ጀነራላት ምሩኻት ዝጸሓፍዋ ድማ ነቶም ጀነራላት ናይ ኣምሓራ ትውክል ማለት እያ። ብኸምዚኦም ገይሮም ክልቲኦም ጻዕዳ ባንዴራ ሒዞም ከም ዝኸዱ ተገይሩ ማለት እዩ። ኣብ መጨረሻ ምስ ኣተዉ፣ ኣትዮም እዮም፣ ኩሉ ሰብ ርእይዎም እዩ። እቲ ሓደ ነቲ ጀነራል ተሾመ ተሰማ ረኺብዎ እዩ። ረኺቡ ኣብ ኢዱ ሂብዎ እዩ እታ ደብዳቤ። ኣንቢብዋ እዩ። ኣብ መጨረሻ ግን ካብ ኢደይ ዝህብ ክመውት ኣለኒ ኢሉ ነቶም ምስኡ ዝነበሩ ሰባትን ገለመለን ንኹሎም የእሚንዎም እዩ። ሽዑ ኣብ ቅድሚ እቶም ባዕሎም እቶም ወተሃደራት ዳሕራይ ከም ዝነገሩና፣ ዳሕራይ ኢና ንፈልጦ ዘለና እዚ። እቲ ሓደ ግን ኣይረኸብናዮን፣ ኣብቲ ደብዳቤ ተቐቲሉ፣ ኣብ ገለ ተቐቲሉ ኣይደኖ፣ ኣይዝክረን። ህዝባዊ ግንባር ብሰብኣዊ ኣጠማምትኡ ተደሪኹ፣ ጅሆ ዝተተሓዘ ህዝብናን ሰራዊት ጸላእን እንተላይ ህንጻታት እታ ከተማ ከይዓንወን ኩሉ ፈተነታት እኳ እንተገበረ፣ ኪኖቲ ዝሃቦ ዕድላት ክጽመሞ ግን ንጸላእ ዕድል ዝኸፍትን ዘተባብዕን ኣብ ርእሲ ምዃኑ፣ ምስ ተልእኾ ስርሒት ፈንቅል ዝቃዶ ኣይነበረን። ምርጫ ናይ ክልተ መዓልቲ ናይ ሓደ መዓልቲ ግዜ ይወሃቦ። ወይ ኢዱ ክህብ ወይ ከዓ ናይ መወዳእታ ዕፅኡ ከልዕል ማለት እዩ። ኣብዩ ምርጫ የለን። ከምዚ እናተገብረ ከሎ ሕጂ ኢዱ እንተ ደይሃበ ኸ እንታይ እቲ ምርጫና? እንታይ ኢና ክንገብር ዘለና? እቲ ላዕለዋይ ኣካል ከዓ ኩሉ ዘድልዮ ምድላዋት ገይሩ እዩ። ሽዑ እንታይ ኢና ክንገብር ዘለና? ምስ በዓል ወዲ ኤፍሬም፣ ምስ ካልኦት ኣብኡ ዝነበሩ ሓለፍቲ ተመያየጥና፣ ተመያየጥና። ብዙሕ ሓሳባት እንዲ ቀሪቡ፣ ብዙሕ ሓሳባት ቀሪቡ፣ ብዙሕ ሓሳባት ቀሪቡ። እታ ጽርግያ ካልኣይ ግዜ ከም ወሳኒት ክንሓስባ የብልናን፣ ካልእ ኣማራፅታት ክንደሊ ኣለና ተባሂሉ። እታ ሓሳባት ኣብ ምንታይ እያ ወዲና? መወዳእታ ግን ኣብታ ሽዑ ተፈጸመት ናይ ገለ፣ ናይ ኮማንዶ ዶ፣ ናይ ገለ፣ ናይ ገለ ዘረባታት በብዓይነቱ፣ በብዓይነቱታት ይመፅ ነይሩ፣ ሕቶታት ይመፅ እዩ። ግን ካብተን ሲ እታ ጀልባታት ጌርካ ምስጋር ንሳ እታ ዝሓሸት ተባሂላ። መወዳእታ እቲ ናይ ስጋለት ቀጻን ኩሉ ፈተነታት ተወዲኡ ምስ ተጨረሸ፣ ነፍሲ ወከፍ ሰብ ነናይ 5 ሊትሮ ከክልተ ጃሎን ሒዙ ሓምቢሹ ካብ ነባል ፈይዝ ንወደብ ክሰግር ተባሂሉ መግለጺ ተዋሂብና። ኣብቲ እዋን እቲ ማእከልነት ብርጌድ ኣፈወርቂ የማነን ስዉእ ሻግራይን እዮም ነይሮም። ሽዑ ከምኡ ምስ ተገልጸልና፣ ዋ፣ ሃይለ ወዲ ቀሺ ስዉእ፣ እቲ ንቡር መስዋእቲ ከዓ ክንስእኖ፣ ኣነ ነዞም በጠሎኒ ይገልጸሎም እየ ኢሉ። ንሕና ግን ጀሚርና ክንኣርም ማለት እዩ። ሰራዊትና ክኣርም ጀሚሩ። ምናልባት ሽዑ ክኸውን ይኽእል ዶ ይክእልኒ፣ ከም እቲ ዝጨነቆ ሲ ከም መፍትሒ ተባሂሉ ዝተሓስበ እዩ ነይሩ። ብዝኾነ ኣብ መንጎ ኣባላት ናይ ክፍሊ ሓይሊ ባሕሪ ዝነበሩ፣ ብፍላይ ከዓ ናይ ኢትዮጵያ ዝነበሩ፣ ታሽሙ ዝነበሩ ኣብቲ ሓይሊ ባሕሪ ክኸውን ኣይክእልን እዩ ተባሂላ እዛ መወዳእታ መዕወቲት ኮይና ዝተረኽበት ብዘን ፈጠናት ጌርካ ታሽሙ ንሳ መፅያ ሓሳብ ማለት እዩ። በዚ መሰረት እታ መደብ ተቐይራ ማለት እዩ። ሓሙሽተ ብራሾ በዚ ሓሙሽተ ብራሾ ጌርና ኩሉ ሰብ ክሰግር ተሓቢሩ። ሳሕል፣ ሰደቅያስ፣ ወዲ ቀሺ፣ ታኮ፣ ሃብቶም ክፈላ እዮም ነይሮም ማእከልነት በጠሎኒ። እክብ ኣቢልና በሉ ከምዚ ክንገብር ኢና ኢልናዮም። ወዲ ቀሺ ጽባሕ ይገልጻ፣ ጽባሕ ይገልጻ እዚኣ። በዓልኩም ግለጹ ኣብል፣ እቶም ካልኦት ከዓ ከምዚኣ ኢሎም ጥራይ ጠጠው ኢሎም። ኣይንገልጽ ኢና እዚኣ ምስ በሉ በዓል ወዲ ቀሺ ገሊጽና ኣለዎም ተጋደልቲ። ናይ ብሓቂ እታ ኩላ ብጣቕዒት ጥራይ ንኸዳ ዝነበርና ኣብ ካልእ ዝተፈላለየ ውግእ እንታይ ኮይና ምስለካ? እቲ እምነት እቲ ክገብር እየ ምባል ክሳብ ክንደየናይ ኣብ ውትህድርና ተራ ከም ዘለዎ እቲ ንቡር መስዋእቲ ከዓ ክንስእን ኢላ ጥራይ ኩላ ከምዚኣ ኢላ በኻላ። ጣቕዒት የለ፣ ገለ የለ። ድሕሪኡ ፊልጶስ መራሕቲ እዞም ሓለፍቲ በጠሎና ይተቐበልዎ፣ እዞም ተጋደልቲ ይተቐበልዎ፣ እዛ ጉዳይ እዚኣ ስንጥዔላ ሸጊርሃና ንብሎ እሞ ምስ ዝምልከቶም ተራዳዲ ከዓ ንሱ ኣብ ሳልስቲ ኣብ መዓልቲ ሰለስተ ግዜ ይመላለሱ ነይሮም። ኣበይና ክንመጽእ? ኣብተን ናይ ፈጣናት ሰለስተ ግዜ መፁ ነይሮም። በዓል ስዉእ ዓሊ ሰይድ ዘለዎም ፊልጶስ ሒዝዎም ሰለስተ ግዜ ንመጽናዕቲ ማለት እዩ። ክሳብ ክቡር ዋና ጸሓፊ ሽዑ መፅዩ ንመጽናዕቲ ማለት እዩ። ካልእ ኣማራፂ እንተሎ ንምርኣይ ማለት እዩ። ሕጂ ኣብታ ናይ መወዳእታ ዕለት ዝነበረ፣ እንታይ መፅዩ፣ ኣብቲ ናባል ቤት ተታሒዙ ስለ ዝነበረ በቲ ናባል ቤት ፍሮንት በዚ ክትኣትዉ ተባሂልና። ሕጂ ፊት ንፊት እያ። ክሻ ገይረን እየን ኣብቲ ወደብ፣ ተኣኻትሎ። ንሕና ከዓ መኸወሊ ይብልናን። ደሓር እሞ እዚኣ ኢሎም በዓል ወዲ ኤፍሬም እዮም ነይሮም ሽዑ። ከምዚ ክንገብር እንታይ ተኽእሎ ኣሎ? በዚኣ ክትኣትዉ። ዋ፣ በዚኣ ሳይና ኣትሉና። እቶም ቁፅርና ውሕዳት ቁፅሪ ከተጥፍኣና ዲኻ ደሊኻ ዓሰብካ ዘይዛዘብና ገለ ኢልና ስሒቕናዮም ሽዑ። እሞ እንታይ ደኣ በሉ ፅኒዕኩም ምፁ ገለ ተባሂሉ። ዋ፣ ሕራይ ኢልና መዓት ካርታ ከዓ ረኺብና ኣብኡ መዓስከር። ስዉእ፣ ብርሃነ ተስፋ ሚካኤል ኣብዚ ቁሩብ ግዜ ተሰዊኡ። እሱ ናይ ኢትዮጵያ ኔቪ እዩ ነይሩ። 7 ዓመት ተኣሲሩ ድሓር ምስ ወፅኦ ንሜዳ መፅዩ። እቲ ካርታ እሱ ሕጂ ክኢላ እዩ ናህና። ዓብዪ ስጉም ቅድም ብግብሪ ብኮኸብን ገለን ዝምራሕ ዝነበረስ ዳሕራይሲ ብካርታ ከም ንምራሕ ገይሩና እዚ ብጻይ እዚ። ናይ ብሓቂ ብዙሕ ተራ ተጻዊቱ። ሕጂ ብርሃነ፣ እዛ ማዕጾ ትፈልጣ ኢኻ፣ ትወጻላ ትኣትዋ ዝነበርካ፣ ከምዚኣ ብሉና ኣለዎ እሞኒ፣ ንዓ ካርታ ንርአ። እምቧ፣ በዚ ደኣ ከመይ ክኸውን እሞ ገለ። ሓንቲ ኸዓ እታ ማዕጾ እስከ ኣስራላ እንድየን። ደሓን፣ በየን ትበልጽ? በዚኣ ዶ ትበልጽ? በዚኣ ክንኣቱ። በዚኣ። እምበኣር እቲ ዕምቆታን ገለን ዓሪና፣ ጽቡቕ ደሓን። እዚኣ ጸገም የብላን። እምበኣር ኣብ ስግር ምስ ኣተዉ እቶም ብጾትና ጭቃ ኣላ ማለት እዩ። ናይታ ጭቃ ከዓኒ ክንነግሮም ኣለና ተባሂሉ ሕራይ ኢልና መጽናዕቲ ጌርና። እዞም እንዳ 70 ክፍለ ሰራዊቶም መጀመርያ መጺኦም ነይሮም። ሕጂ እተን ጀላቡ፣ እታ መእተዊትሲ ከምዚ መንደቕ ኣለዋ። በቲ ማለት ሲ፣ በቲ ማዕጾሲ መንደቕ ጸላእሲ ኣይርእየካን እዩ፣ እተን ጀላቡኻ መከላኸሊ ኣሎ ብሓጺሩ። እዛ ናይ ወደብ ማሳዋ መእተዊ ማለት እዩ። ሕጂ ኣብኡ እተን ጀላቡና ቀሪብና፣ ምስ ጸልመተ ኣጋር ሰራዊት መጺኡ ኣብዚኣ ተጻዒኑ፣ ብፍጥነት እቲኦም ናትና ናይ ዳይቨራት ይኹን እቶም ስኳን ዝሕዙን ከኣ ብፍጥነት እንዳተኸላኸሉ ንሶም መሬት ከርግጽዎም። ብቕድሚት እንዳተኮሱ መሬት ምስ ረገጹ ከኣ እቶም ብጾትና ከኣ ክስጉሙ እዩ እቲ መደብ ወጺኡ ማለት እዩ። መጀመርያ ግን ብከቢድ ብታንክታት እዩ እቲ ወደብ ተሃሪሙ። ስጋለት ቀጣን ንምስባር ህዝባዊ ሰራዊት ተደጋጋሚ ፈተነታት ይገብር ነይሩ። ኣብዚ ክዕወት ስለ ዘይከኣለ ሓይሊ ባሕሪ እንታይ ክግበር ይከኣል ብዝተመደበ መደብ ማለት እዩ። ብዳይቨራት ውሽጢ ውሽጢ ኣቲኻ ወይ ኣየር ሒዝካ ከይድካ ነቲ ዝመጽእ ህዝባዊ ሰራዊት መርገጺ ንምግባር ስለ ዝተመደበ፣ ንብረት ናህና ናይ ዳይቪንግ ከኣ ኣብ ዓጊግ ስለ ዝነበረ፣ ኣብ ዕለት 12 ጃልባ ሒዝና ንዓጊግ ንብረት ከነምጽእ ከይድና ማለት እዩ። ኣብኡ ከይድና ነቲ ንብረትና ብምሉኡ ጠራኒፍና መጺእና። ምስ ኣብ ዕለት 10 ዝተታሕዘት መርከብ ነይራ፣ ሒዞም ዝኸዱ ኣባላት ነይሮም። ስዉእ ብርሃነ ኦራይት፣ መሓሪ ነብሪ፣ መሰረት፣ ምስኦም ኣቑሑትና ጠራኒፍና ንባጽዕ ተመሊስና ማለት እዩ። ሽዑ ኣቲና ምስ ዓሸግና፣ ድሕሪ ቁሩብ ማለት እዩ፣ ካብ 10 ስጋብ 15 ደቂቕ ናይ ሻዕብያ፣ ናይ ጃልባ ናይ ሻዕብያ ትኣቱላ ገለ ተባሂሉ ነስመራ ስለ ዝተሓበረ፣ ነፋሪት ኣብቲ እዋንቲ መጺኣትና ማለት እዩ። ኦረዲ ግን ንሕና ዓሽግና ስለ ዝነበርና፣ ሓንሳብ ዜራ ምስ ሰኣነትና፣ ካልኣይቲ ዜራ ነቲ ኣብቲ ገማግም ኣቢሉ ዝነበረ ናህና ኣባላት ንዕኡ ብናፓል ጌራ ምስ ሃረመቶም፣ ካብቶም 12 ዝነበርና ዳይቨራት፣ ኣርባዕተ ዳይቨራት ይህረሙና ማለት እዩ። ከባቢ ሰዓት 9 ባጽዕ ከኣ እቲ ናቫል ቤዝ ዝበሃል ነዳዲ ብምሉእ ይቃጸል ስለ ዝነበረ፣ ኣብቲ ንሕና ዝነበርናሉ ከባቢ እውን ኤምዳድ ስለ ዝነበረ፣ ብርሃነ ቺስታ እዚ ከባቢ ተኣፋፊ እዩ፣ ነፈርቲ ከኣ ትርእይወን ብቕንያት ድብድባ ስለ ዘለዋ፣ ኩልኹም ናብ ውሑስ ዝኾነ ቦታ ክትእለዩ ኣለኩም ስለ ዝበለና፣ ንሆስፒታል ግራር ደብል ሸነኽ ኢና ንኸይድ ማለት እዩ። ኣብዚ እዋን እዚ እንዳኸድና ከለና ነፈርቲ ከኣ ስለ ዝመጻ፣ ናፓል ይድርብያ ማለት እዩ። ናፓል ምስ ደርበያ እዚኦም ኣርባዕተ ዳይቨራት ነበርና፣ ኣርባዕተ ዳይቨራት ንህረም ማለት እዩ። በታ ሓንቲ ቡምባስ ኣርባዕተ ዳይቨራት ንህረም። እዚኦም ዳይቨራት ፋሕ ኢልና በብወገንና ኢና ወጺና፣ ምኽንያቱ ምስ ተቓጸለ እቲ ከባቢ ዳርጋ ኣይተረኣኣናን። ሽዑ ፋሕ ኢልና ወጺና፣ በብወገንና ከኣ እቲ ቃጸሎ ኣጥፊእና፣ ናብቲ ክፍለ ሰራዊት እንዳ 70 ነይሮም ኣብኡ፣ ሕጂ ናብኡ ኢና ቀዳማይ ረድኤት ተገይሩልና ማለት እዩ። እዚ ኣብ ዕለት 14 ከባቢ ሰዓት 9 እዩ፣ ወርሒ 2 ማለት እዩ። ሕጂ እቲ ቁጽሪ ንሕና በዚ መጠን እቲ ቁጽሪ ናይቶም ዳይቨራት ናብቲ ወደብ ሓምሽና ወይ ዳይቭ ጌርና ክንኣቱ ዝሓሰብና ስለ ዝወሓደ፣ ብዝኾነ ግን ንሕና ሽዑ ሲሊንደራት እቲ ኣየር ኩሉ ገለ መላሊእና ተዳሊና ነርና። ብድሕሪኡ ግን እቲ ናይ ዳይቭ ጌርካ ናይ ምኻድ ንውሽጢ ባጽዕ ዝተሓሰበ ተቋሪጹ ብጃላቡ ጌርካ ምስጋር ኮይኑ ማለት እዩ። ንሕና ኢና ከነጽንዕ እቲ ዕድል ዝወሃበና። ሕራይ በሉ ተባሂሉ ሰለስተ መዓልቲ ተዋሂበና ከም በሃል፣ ሰለስተ ሰብ ኣርባዕተ ሰብ ኢና ንሳ መሪሕና፣ እታ ናተይ ጃልባ ማለት እዩ። መጽናዕቲ ሕጂ ካብ እንዳ ሜሎቲ ስጋዕ ወደብና እንዳ መእተዊት ባብ ናብ ናቫል ቤዝ ዘላ ላይት ሃውስ ኣጽንዕዋ በሃል። ኣልሚም ኣብቲ ቀዳማይ መዓልቲ ንኸይድ፣ እሱ እዩ ዝመርሓና። ከይድና እቲ ብሓምላይ ደሴት ተጠዊኻ ሕጂ ማራ ሸጊርና። ትፍልጦ እውን የለን። መብራህቲ ከዓ ነይርዎ ነተን ኣጋንእ ድኸይድ ነዳዲ ደራግፋሉ። ኣብኡ ግዜ ወሲድና፣ እሞ ካልኣይ ግዜ ኣብቲ ወጋሕታ ተመሊስና፣ እሞ ደሓን በሉ ኣብዚኣ ምእታው ሓይሽ ዝገበርና ጌርና። በዚያ ደገ ደላ ናይ ላይት ሃውስ ርእሲ ምድሪ። ሕጂ ኡ ኸ እማን ኣሎ፣ እቲ ባሕሪ በዓል እቲ ባሕሪ ኸ ካውሒ፣ ዋላ እታ ናይ ነባል ቤዝ ከምኡ እያ። እሞ እዚ ደኣ ከመይ ገይሩ ሰብ ክሕዛ? በዚ ክወርዱ እንተኾይኖም ሲ፣ እዚ ከምዚ ኢሉ እማን ኣለዎ። እዛ ጃልባ መን እዩ ከጸግዓ ከምዚ? እሞ እንታይ ደኣ ገበር? ዳሕራይ ተመሊስና እታ ሓንቲ መዓልቲ ብኸምኣ ንውድኣ። ድሕሪኡ ምስኡ ብእግሪ መጺእና፣ ኣብዛ እንዳ ስለያ ኢልና ላይት ሃውስ ደላ ነጀው፣ ብገምገም ባሕሪ መጺእና ንርኢ ማለት እዩ። ክሻፋ ጌርና ክንርኢ ንውዕል። ሽዑ መወዳእታ እሞ እዛ ባብ ፈሪሻ ነይራ፣ እዛ ሕጂ ደውረድናላ ሰራዊት ሓንቲ ሃጓፍ እያ ነይራ። ከምዚ ወደብ ከምዚ ሕጂ ይኮነት ነይራ፣ ሃጓፍ እያ ነይራ። ናብኣ ከመይ ጌርካ ተራግፍ? ተቐለለት ንሳ። ሰራዊት ሕሽካስ ብኣምበር ነቲ ሰብ ሰራዊት ዝሓዘ እውን ደይረኣዮ፣ ከይድካ ብእንዳ ሜሎት ትውርድ ክትብሎ ኣይከኣልን እዩ ተባሂሉ። ምስኡ ብኣ መደምደምታ ንበጽሕ። እሞ ደሓን በሉ ነዚኣ ነጽንዕ ይበሃል። ኣብ ካልኣይ መዓልቲ ቴሌስኮፕ ህብዎ ሂቦምና ንርኢ ንውዕል። ነምሲ ካብ ሰዓት 7 ኢና ወጺእና ቀስ ኢልና። ኣብቲ መወዳእታ ሓንቲ ገበራላን ነይረን። እታ ደውረድናላ ከምዚ ላላ ላይት ሃውስ። ሽዑ ንሕና ከይተረዳእና ቀስ ኢልና ስለ ተጸጋዕና፣ እዚ ሞተር ሓፍ ምስ ኣበሉ ርር ምስ በለ ትስኣ። ተሲኤን ሰሚዕናና ኢልና ጸቒጥናያ ተመሊስና። ኣብ ሳልሳይ መዓልቲ ብእኽሊ ገይረን መዓት ድፋዕ ገይረን ኣሎ። ኣምፊብያን ካብኣ ገይረን። ፋይናል እያ ኸዓ። እሞ በዚኣ እያ ምውራድ ተባሂልና ናብኣ ንውድእ ማለት እዩ። እቶም ሓይሊ ባሕሪ ከይዶም ሓምቢሾም፣ ጥልቀቱ ፈቲኖም፣ ማለትሲ ሰብ ምስ ከደስ ካብተን ጃልባ ምስ ወረዳስ ውሕጦ ከይከውን። ንሳቶም ግን ኣትዮም ፈቲኖም፣ ጽቡቕ እዩ፣ ኣብዚ ኢድካ እዩ ዝበጽሕ እቲ ማይ ስለ ዝበሉ፣ ፈቲኖሞ ተመሊሾም እቶም ዳይቨርስ ማለት እዩ። ስለዚ ኣብዚኣ ክነብጽሖም ንኽእል ኢና፣ ኣብዚኣ ኸኣ ጠጠው ኢሎም ቡምባ ክትኩሱ ክድርብዩ ይኽእሉ፣ እንዳተኮሱ እውን ክኣትዉ ይኽእሉ እዮም ገለ ስለ ዝበሉ፣ ኣብኣ ወዲቕና ኣብዛ ምርጫ እዚኣ ማለት እዩ መወዳእታ። ብኣ መሰረት ከኣ እታ ናይ ዕለት 15 ምሸት መጥቃዕትና ከይድና ጽቡቕ ከይዳትልና ማለት እዩ። እቲ ብብርጋደር ጀነራል ተሾመ ተሰማ ኣብ ጥዋለት እተወስደ ስጉምቲ ብመሰረቱ ሓላፍነትን ሰብኣውነትን ዘይብሉ ገበናዊ ናይ ቅብጸት ስጉምቲ እዩ ነይሩ። ነቶም ኣብ ጥዋለትን ወደብን ኣብ ከባቢ ቤተ መንግስቲ፣ ሆቴል ቀይሕ ባሕርን እንዳ መሎትን ዝተዓቕቡ ወተሃደራት ነፍሰ ቅትለት ፈሪዱ። ተወሳኺ ብባሕሪ ረዳት እንዳተቐበለ ናብ ርጉጽ ሞት ኣእትይዎም። ልዕሊ ኩሉ ኣረሚናዊ ተግባርን ገበንን ግን ንህዝቢ ጅሆ ምግባር፣ ቆልዓ ሰበይቲ ቅድሜኻ ከም ዋልታ ጌርካ፣ ህዝባዊ ሰራዊት ንህዝቢ ከይጎድእ ከም ዘየጥቅዕ ፈሊጥካ፣ ክሳብ ብመሬትን ባሕርን ረዳት ዝመጸካ ግዜ ክትከስብ፣ ህዝባዊ ሰራዊት ንጸላኢ ዕድል ንኸይህብ ከጥቅዕ ምስ ዝውስን ድማ፣ መጀመርያ ህዝቢ ዕላማ ከም ዝኸውን እንዳገደድካ ነብስኻ ከተድሕን ምፍታን፣ እዚ ህዝቢ ኤርትራ ኣብ ታሪኹ ዘይርስዖ፣ ይቕረ ዘይበሃሎ ጨካን ተግባር እዩ ነይሩ። ብርጋደር ጀነራል ተሾመ ተሰማ ነቲ ዕውር ምእዙዝነቱ እተንጸባርቕ፣ ዝማህመነ ተስፍኡ እትገልጽን ናይ ቴሌግራም መልእኽቲ ብዕለት 15 ወርሒ 2990 ናብ መራሒ ስርዓት ደርግ ፕረዚደንት መንግስቱ ሃይለማርያም ሰዲዱ ነይሩ። ትሕዝቶ እታ መልእኽቲ ካብ ጸብጻብ ውግእ ሓላፊ ድህንነት ካልኣይ ኣብዮታዊ ሰራዊት ዝነበረ መኮንን ይፍሩ ዝተረኽበት ከምዚ ዝስዕብ እዩ። ኣነን በብደረጅኡ ዘለዉ ናይ ኣመራርሓ ኣካላትን እንመርሖ ኣብዮታዊ ሰራዊት ካብ ኢሰፓን ካብ ኢድሪ መንግስትን ህዝብን ዝተቐበልናዮ ሓደራ ንምሕላው ካብ ዕለት 10 ወርሒ 2990 ጀሚሩ ምስ ሻዕብያ ወንበዴ ንወደባዊት ምጽዋዕ ንኸይነድፍር ኣብ ዝለዓለ ምትሕንናቕ ንርከብ ኣሎና። ይኹን እምበር ኣብዚ ወሳኒ ናይ ቃልሲ ህሞት ወኒ ዝኸደዖም ቀዳማይ ብርጋደር ጀነራል ጥልሃን ክፍሌ ናይ 606 ኮር ኣዛዚ፣ ካልኣይ ብርጋዴር ጀነራል ዓሊ ሓጂ ዓብዱላሂ ናይ ሳልሳይ ሜካናይዝድ ክፍለ ጦር ኣዛዚ፣ ሳልሳይ ካፒተን ጸጋይ መኮነን ኣባል ሓይሊ ባሕሪ ዝነበሩን ካልኦትን ኢዶም ንጸላኢ ሂቦም። ሰራዊትና ብምጉስጓስ እውን ሰራዊት ኢዱ ንጸላኢ ንኽህብ ጻዕሪ ኣብ ምግባር ይርከቡ። ኣነ ይኹን ምሳይ ዘለዉ መራሕትን ሰራዊትን ካብ ሃገር ዝተረከብናዮ ሓደራ ኣብ ሸትኡ ንምብጻሕ ዘኹርዕ መስዋእትነት ኣብ ምኽፋል ስለ ዘሎና፣ ብጻይነትኩም ብዝኣተኹሞ ቃል መሰረት ንህዝብን ንህይወት ሰራዊትን ንውግእ ኣድለይቲ ዝኾኑ ነገራት ብምሉእ ብዘይምቁራጽ ከም ዝበጽሓና ካልኦት ደገፋት ከም ዝሕይሉልና ንሓትት። ብተወሳኺ ኣብ መስርሕ ቃልሲ ኣብ ዝኽፈል መስዋእትነት ጉድኣት ንዝበጽሖም ኣባላት ሰራዊት ንስድራ ቤቶም ህዝባዊ ፍቕሪ ዘይተፈልዮ ክንክን ክግበረሎም ነተሓሳስብ ይብል። ብርጋዴር ጀነራል ተሸመ ተሰማ ነዛ ናይ መወዳእታ መፋነዊት መልእኽቲ ምስ ሰደደ፣ ነቶም ምስኡ ዝነበሩ ላዕለዎት መኮንናት ኣኪቡ ክሳብ መወዳእታ ክዋግኡ፣ ድሕሪኡ ድማ ካብ ንሻዕብያ ኢድካ ምሃብ ነብስኹም ክትቀትሉ ከም ዝበሎም ይንገር። ጅግና ህዝባዊ ሰራዊት ኣብ ልዕሊ እቲ ጉጅለ ብራርያ ሰራዊት ብዝሒ ኣጽዋሩ ዝተሸኩዓሉ ቦታታትን ኣድላይ መጽናዕቲ ምስ ገበረ፣ ጥዋለትን ወደብን ብዝወሓደ ክሳራን ህዝቢ ከይተጎድአን ንምቁጽጻር ውጥን መጥቃዕቲ ኣዳልዩ። እቲ ውጥን መጥቃዕቲ ኣብ ክንዲ በታ ሓንቲ ቀጣን መንገዲ ስጋለት ቀጣን ጥራይ ምእታው፣ ጸላኢ ብዘይተጸበዮ ሰራዊት ካብ ናቫል ቤዝን ግራርን ብፈጠና ጀላቡ ሰጊሩ ኣብ ወደብን ርእሲ ምድርን ከም ዝነክስ ጌርካ ናብ ጸላኢ ምእታው፣ ብተመሳሳሊ ብጽዑቕ ናይ ከቢድ ብረት ጉልባብ ድማ ባጋር ስጋለት ቀጣን ምስጋር ዝብል እዩ። እንዳ 20 እቶም ናይ ከቢድ ብረት መጀመርያ፣ ድሕሪኦም ከዓ እንዳ 20 ምስኦም ተደሪቦም ብወደብ ክኣትዉ፣ ብጽርግያ ከዓ እቶም ስለያናትናን ናይ እንዳ 71 በዓል ጓል መሓሪ ዘለዎም ከዓኒ ብጽርግያ ንሳቶም ከዓ ብኣትዮም ዳርጋ ቀልጢፎም እዮም ነኺሾም። ንሳቶም እውን እቲኣቶም ክነኽሱ ከለዉ ጽቡቕ ዕድል ኮይኖም እዚኣቶም ከዓ በዛ ሓንቲ ወገን ነኺሾም ማለት እዩ። ምክንያቱ ሕጂ እቲ ምርጫ ኣክንዲ ብስዋለት ቀጣን ጥራይ ንተሃላለኽ ብርእሲ ርእሲ ምድሪ ክንኣቱ ንክእል ኣለና። ጽቡቕ። ሕጂ ኩሉ እቲ ዝግበር ምድላዋት ተገይሩ ማለት እዩ። ሓይሊ ባሕሪ ተዳልዩ፣ ሓይሊ ባሕሪ ተዳልዩ፣ ሓይሊ ባሕሪ ክንደይ ሰብ ከመይ ገይረ ከስግር እሶም እዮም ዝፈልጡ። ሕጂ ነቲ ብግብሪ ርእሲ ምድርስ እቲ ሓይሊ ባሕሪ ዝፈልጦ ምስ ኩሉ ተመኩሩ ምስ ኩሉ ዓቕሙ ሰራዊት ከመይ ገይረ ከስግር እንታይ እንታይ ክገብር ኩሉ እቲ መደብ ተወዲኡ እቲ ትግባረ መፅዩ ማለት እዩ። ዕለት 15 ከምዚ ክግበር ከሎ እቲ ናይ መካናይዝ ኣሃዱታት ከዓ ንርእሲ ምድሪ ይኹን ንጥዋለት ይኹን ነዛ ስጋለት ቀጣን ይኹን ኩሉ ፅዋርን ታንኩን ክዳሎ ዝግብኦ ነገር ከዓ ከም ዝዳሎ ተገይሩ ማለት እዩ። ኣብ ምጽዋዕ ጀጋኑ ኣሃዱታት ክፍለ ሰራዊት 70ን መካናይዝድ ክፍለ ሰራዊት 74 ዝርከብዎም ነቲ ኣብ ጥዋለት ዝነበረ ብራርያ ሰራዊት ደም ከይፈስስ ኢዱ ክህብ ጻውዒት ቀሪቡሉ ዝሓንገደ፣ እቲ ዝተዋህቦ ናይ ግዜ ገደብ ምስ ኣኸለ ብታንክታትን ብመዳፍዕን ብጸረ ነፈርትን ዝተዋሃደ ኣብ ታሪኽና እውን ፍልይ ብዝበለ ደብዳብ ዕለት 15 ወርሒ 2990 ብንግህኡ ጀሚሩ ክቕጥቅጥዎ ጀሚሮም። እንታይ ንግበር ኢልና መወዳእታ እቲ ዘድሊ መጽናዕቲ ብሸነኽ ነበልቤት እኹል ቦታ ስለ ዘለና ባጽዕ ብነበልቤት ከም ደላይካ ታርማ ክሳዕ ጥዋሎት ዘሎ ብጥዋሎት ብዕዳጋ ክህረም ዝኽእል ቦታታት ክሳዕ ካብ እንዳ በረድ ዘሎ ንየማን ዘሎ ቦታታት ከበይ ይህረም፣ ከምኡ ንጸጋም እንታይ ብረታት ኢና ኣብ ነበልቤት ኣቲና ነዚ ንብሎ ዘለና ርእሱ ከም ዘየልዕል ዝኾነ ይኹን ክገብር ከም ዘይኽእል ኣብኡ መጽናዕቲ ተገይሩ ኣብኡ ክኣቱ ዝኽእል መድፍዒ ድዩ፣ ታንክታት ድዩ፣ ረሻሻት ድዩ፣ 23 ማለት እቲ ኩሉ ብከምዚ ዓይነት መጽናዕቲ ተገይሩሉ እታ መደብ ብኣ መሰረት ምስ ጀመረት ዕለት 15 ተወዲኣ ማለት እዩ። እቲ ዝነበረ ናይ ስርሒት ናይ ዕለት 15 እቲ ዝበዝሐ ቦምባታትና ዝተኮስናዮ፣ ኣነ ብዘይምግናን ዋላ ውድብ ማለት እዩ፣ ኣብ ሓደ 3 4 ሰዓት ክንድኡ ቦምባ ኣይተኮስናን። ናይ 130፣ ናይ 122፣ ናይ BM 21፣ ናይ ታንክታት ክንድኡ ኣይተኮስናን። ስለምንታይ? ጸላኢ ብድድ ከምዘይብል ብባሕሪ ክኣቱ ከሎ ናህናን ብስጋለት ቀጣን ክሰግር ከሎን ጸላኢ ከምዘይትስእ ስለ ዝተባህለ ማለት እዩ። ኣብቲ እዋን እቲ ዝነበረ ሕጂ መወዳእታ ንቕድሚት ገጾ ክእቶ ኣብ ዕለት 12፣ 13፣ 14 ጽዑቕ ደብዳብ እዩ ነይሩ። ሓንቲ መዓልቲ ጥራይ ናይ ዕረፍቲ ግዜ ነይራ ኣብ ዕለት 14። ዕለት 15 ኸኣ ብጀላቡ ክህጀም እዩ ብውሽጢ ባጽዕ ተባሂልና። ነቲ ውሽጢ ባጽዕ ንሕና ሕጂ ብኸመይ ኢና ንጥምቶ? ዳርጋ ብሓውሲ ቂድምኡ ኮይና ኢና ንጥምቶ። ኩሉ እቲ ዝረአ ድፋዓት ናይ ጸላኢ ብምሉእ ኢና ንሃርሞ ብተንሽን። ቀረባ እዩ፣ 2 3 ኪሎ ሜተር ከማን እንተኾይኑ እዩ። እታ መጨረሻ ዕለት 15 ንዕለት 16 ዘውግሐ፣ ዕለት 14 ዘይተኣደነ ቦምባታትን ኣጽዋርን ከነራግፍ ሓዲርና። ምኽንያቱ ከቢድ ብረት ማለት እቲ ዝኸበደ ስርሑ ኣጽዋር ምርጋፍን ምጽዓንን ምስቃልን ወዲ ይብሉ ጓል የብሉ ልዕሊ 15 ዝኾና መኻይን ኢና ኣራጊፍና ዕለት 14 ንዕለት 15 ደብዳብ ከነካይድ ማለት እዩ። ዕለት 15 ዛዛሚ ኲናት ናይ ናይ ባፅዕ ሙሉእ ለይቲ ትኩስ ሓዲርና ማለት ብዙሕ ኢና ተኩስና። ሽዑ ቢኤም ሒዝና ኢና ኣቲና ንሕና ራብዓይ ሓይሊ፣ ኣነ ካብ ሳልሳይ ሓይሊ ንራብዓይ ሓይሊ ነቲ ቢኤም ክሕዝ ኢለ መፅየ ማለት እዩ። ኣዘዝቲ ሓይልና ከዓኒ ስዉእ ተኽለ ኮማንድስን ወዲ ተኽለን እዮም ነይሮም። ዕለት 15 ከቢድ እዩ ነይሩ። ተኹስታቱ ይትበል ወላ ስርሑ ይትበል ከቢድ እዩ ነይሩ። እንዳ 34 ኣብ ክልተ ኢና፣ ብየማንን ብፀጋምን ኢና ነርና። ንሕና ምስቶም ብየማን ነበርና ኢና። ኣዛዚት ናይ 130፣ ኣዛዚት ድማ ናይቶም ኣባላት እየ ነይረ። ካብኡ ተኩስ ምስ ተባህለ ተኩስና ጀሚርና፣ ተኩስና። ከቢድ ተኩሲ እዩ ነይሩ፣ ከቢድ ምርብራብ እዩ ነይሩ። ለይቲ ለይቲ ቡምባታት ይራገፍ ይውዳእ፣ ኣብኣ ከለዋ ኦራላት ምለሳ ፅዒነን መፃ። ነዛ ፀባ በፅቢፁ ዘስቲ ሰብ ኣይነበረን። ሬድዮ 24 ሰዓት እያ ትኽፈት። ደብዳብ ብርቱዕ እዩ። ንቅድም እንዳበረት ከባቢ ካብኡ ንክሬናት ታርጌትና ክሬን እዩ ነይሩ። ምክንያቱ ገለገለ ናይ ፀላኢ መራክብ ኣብቲ ሽዑ እዋን ብባሕሪ ጥራሕ ስለ ዝነበረት ምንቅስቃሰን ካየፀግዓ ሰራዊት ካየውርዳ ተባሂሉ ክሬናት እዩ ዝህረም ነይሩ። እቲ ታርጌት ኣብኡ እዩ ነይሩ። ኣብዚ ለይቲ ምስ መዓልቲ እዩ ተኩሲ ነይሩ። ኮቦርታ ማይ ኣጥልቅዮም ኣብቲ ናይ ሻምብቆ ከም ዝገብሮ ነይሮም። እቲ ናይ ቀልሃ ገለ ብዕንጨይቲ ኢኻ ተውፅኦን ተእትዎን። ኢዶም ኩትር ምንዳድ ነዚ ሻምብቆስ ወይ ክእርሙ ገለ ዝኾነ ነገር ክሕዝዎ ዘይክእሉሉ ሰዓት ነይሩ። እቶም ናህና ኣብ ሰዓት እዚ በዓል ሰማይነሽ ዝበሃላ ንፉዓት ነይረን። ኣነ መድፈዓጂታት ራህዋ ሃብተ ትበሃል ዝበርትዐት ቀዳመይቲ መድፈዓጂ ደቂ ኣንስትዮ ዝብለካ። እዛ ዕለት 15 ምሸት ናይ ደብዳብ ሓበሬታ ምስ ተዋሃበና ን300 ሜትሮ ኢና ንሃርም ነርና ርሕቀትና። ናይ ሽዑ እንዳ መንግስቲ ኢና ይብሉና ነይሮም። እታ ናይ ሃይለ ስላሴ መዕረፊት ዝነበረት እያ ትበሃል። ንሳ ዒላማ ተዋሂባትኒ ንዓ ዝሃርማ ነይረ ኣነ። ሕጂ ክሳብ 2011 ኣይተፀገነትን ብንኳላ ዘላ። ወጊሓትካ ትዓርብ ደብዲብና ዝመፀና ተቃውሞ እውን ኣይነበረን። ነፈርቲ ነይረን ካብ ምንባር። ኣብ ህዝባዊ ግንባርን ብደረጃ ህዝባዊ ግንባርን ዋላ ብድሕሪኡ እውን እንተኾነ ከምቲ ዓይነት ደብዳብ ተራእዩ ይፈልጥ። ንሳት ሓደ ሰዓት ኩሉ ዓይነት ብረት እዩ ደብዲቡ። ድሕሪ እዚ እቲ ናይ እንዳ 71 እንዳ 20 ብባሕሪ ጌርካ ምስጋር፣ እቲ በዛ ትበሃል ዘላ ከዓ በርከፋች ተባሂሎም ኣትዮም ዝነበሩ ስለያ ሓንቲ ሓይሊ ናይ ስለያ ናይ እንዳ ክፍለ ሰራዊት ነበረት። ደድሕሪኣ ወዲ ግደይ ዝሓዛ ናይ ቢቴን ጋንታ ነይራ። ብድሕሪኡ እተን ክልተ ሓይሊ፣ ብድሕሪኡ ግን እንዳ 10 ብምሉእ ሓደ ድሕሪ ሓደ እዩ። ሕጂ ክስቶ ቀዳመይቲ ክስቶ ካልኣይቲ ነይራ ንምባል ዘድፍር ኣይኮነን። እቲ ዝሓለፈ መዓልታት ዘሕደሮ ሕማቕ ስምዒታት ስለ ዝነበረ ወሸለ ተረኽበ ተባሂሉ ሓደ ብልዕሊ ሓደ እንዳነጠረ። ብመሰረት ውጥን መጥቃዕቲ 130 ኣባላት ዝሓዘ ብዓቕሚ ሰብን ኣካላዊ ብቕዓትን ዝደልደለ ኣህዱ ኣጋር ከቢድ ብረት ክፍለ ሰራዊት 70 መጀመርያ ብፈጠና ጀላቡ ክኣቱ፣ እንደገና ሓደ በጠሎኒ ናይ 71፣ ክልተ በጠሎኒ ናይ ብርጌድ 20 ቀልጢፎም ብፈጠና ጀላቡ ስዒቦም ይድረቡ። 40 ኣባላት ዝሓዘ ክልተ ጋንታ ናይ ክፍለ ሰራዊት 70 ስለያ ድማ ብስጋለት ቀጣን ሰጊሮም ኣብ መእተዊ ከባቢ እንዳ በረድ ምስ ነኸሱ ብቕጽበት ክልተ ሓይሊ ናይ ብርጌድ 71 ክድረቡ፣ ስዒቡ ድማ ብርጌድ 10 ክድረቦም ተወዲኡ። ክሳብ ሕልፈት ህይወት።